عزو السلام تانا تقبلوا نزي يوتيوب شانل تعذبتي كميت انحو نزو وان زدلنا يوم وانا وحاوريتات حيزالكم قريبا لخو نمكتالكم بخبر الدم من محدار بريزنت دونالد ترامب قبل على الإيميغريشن الهاجر تنوع سوقهم تابزوش لزلوان كفل دحنة هاجر أمريكا زرزر آزيوم زخافو جبرنيات زيجاتات وتعي زولا مولك أسابات أو تيو أتم زخافو جبرنيات زيجاتات وتعتني استبهلو زمت ولا هاجرون بوجه خنجرن كله على استفعل عليه جبرنات تساتفهم بزبل بإيميغريشن أخبرتهم رخن تحيزم زلو سدت النيات يوم اتزرزر بستفعل عليه جزءات أمريكا استأثروا شمونت إثيوبيا عندك تبعتين حنت قال ستيتن أسألات أسماء استفدت أم جبنات ما بقول جزءات زتقال ليو توم إثيوبيا بقتلت زيحقهم مزوار عج أفار برت زمتان كاروت جبنات زخصص مهانم اتزرزر يحبر ونات حفي حبرات هاجرات إيرتران إثيوبيان أم بل إسرا حمشان عمل زخروا على الجرس نتنا يدبس من معك خبرات أويعهم أنتوني غوتيريز قرابة هاجرات قرن أفريقيا نتوع على الجرس سفر رأينا وارث سلام مكبار لالو نتن جزءة واحد نتن عندنا قال كأتوا تمحت إنهم هاميلتون كندا ونات حفي حبرات هاجرات إيرتران إثيوبيان نتقدم إسرا حمشان عملت ننجج تنكلتها هاجرات قرن أفريقيا بوج إذا كعس من مع عندنا قال كأتوا لو استمحت أنه خوينا استلع على حدش وطرين سلام اتزوبا كزرقو خمس غل عربي بزهو مجلتي أتنقيهم أقبلك ألوان نصحف حبرات هاجرات أنتوني غوتيريز زخون ستيفان دوجار أوزوت مجلتي لومي مبل إسرا حمشان عمل زخروا على الجرسيو أزدمانتي أمونغ إيرتران إثيوبيان زنبرة جتش دب وجع زبك عن سلام زمدنا أتنكلت هاجرات وسان مع غب زنبرن تاريخ وعل سلام يلو أتوعدنا حبر ودب نمحنت زخ الميلاتات نمفتر كم زجل زمل كذا مجلتي بدقف محبرسة عالم نتي مسيرة متكلات لالو نتنجز أتوحد نتنكلتين هاجرات داقم زرقاقة مخانون أسبيرون أبزا قداس معرف وانا تصحف حبرات هاجرات نوع على الجرس سلوم زي تحلل دقف دقيموم يرقاقص الزبالة مجلتي المشروع عطعمت ما راح تقلتين هاجرات نحيل نزات متحوا بمزمس كرمال كعو بحورا مجلت بيلو نسلام زلوم توفينت أحديثهم نيرم يبل غوتيريز حدش وطرب استلع على اللي زلو جزي إيرتران إثيوبيا نتوع على الجرس سفر رأي يبار سلام المكبار لالو نتنجز واحد نتن عندنا قال كأتوان تصبو قربتنا لمهنا زقبر صعرتات كبرت عندها ما حتينهم أتوما تصحفي بتوسخ خلتيهم وجنات نربحها كل زقل قلنا لمعات متحوار مسقوا مزبوين أهجروين مشارختي مسرح قطلو تسويعهم إيرتران إثيوبيا نتوع على الجرس فرما أتنكل تجربة هاجرات كابشن شعتم 9 مونتن إسكاب كل تشح زكايدون أو كل تيوجن كاب 7 إسكاب 8 شح زقمة هزه قدما وكينات مسكايدا أيوم تاني حوتها هجراوكم شندوب تتأنكي جتشنا برات بعد ما أنا إيرترا مخانا كوسن كله إيرترا دما نتابع ودب عسب توارث بوزح ما تنزلون نبرة إثيوبيا كحسخت كفل وسينو نيرو بلتقنا كاوس فلالي هاجرات عالم محبرسة وعالم زمت زلو دبلوماسية وتقطعات حيلون كاتيلون يركبالو لازم تصوروا بسان اللقوان ساعة إيدونا بهزون منجستن إيرترا بمقطوات إيرترا تشكامتنا شجراتون تأجماتون نمجار زكايدو زلو حسيتاتون كسامعي كركباي كالن أزغلتا مهنيتات كأن بلتقنا أفت منوتن عقل تثبتن أو دي قوم يركبالو أبزز حلف حدا حتى رايح حدا وعلى سلطان أبار برلمان فرنسا إثيوبيا إنه بحرن أفدق بحرنا بإيرترا تكايدو زل حدا جنيا من قصاص سودو كبيل اللو إذا خمسة عين تجبارات نتم بحرن أفتقى بحر زي بلن هاجرات قبل اللي جروا بتهاجرات هزبتات نخل عدو حما قابلنا سلاز خون شارترات المتكلات ودو حورات هاجرات سلاز جس إثيوبيا كاو تجباراتها تكت أب محبرسة وعالم حورات أوروبا قبل اللي إثيوبيا سقطت ككايد اللو مكبل حياة الملقطات أحلف من بارو يذكر أبزز حلف سلسلة معلتات أبال كونغرس أمريكا هنا بادي كارتر سرعات بلتقنا لمايات كيح بحر زواج أرنا أفريقيا نمه بحافشة زكايد زلو من قصاص قبل اللي إيرترا خافتو يزبل زلو بينات ورارات رابحات أمريكا أبكح بحري زواج أرنا أفريقيا أب حركات سلازتو قبل علم منجستي إثيوبيا عشل مرح نايت هاجر الجدان سقطت النخجبر ناب كونغرس نايت هاجر ندفي حسب كم زغربا نابخو مبيلنا يونيرنا حجون قبل علم بلتقنا زجبر كم زعينة دبلوماسية وسقطت حيلون كتيلون يركبلو تمالي مينستر قدات وزاي بولند إثيوبيا تكايدو زلا حموم من قصاص حدا جنيا سعبينات كم زلون بحرنا أفتق بحرنا زي بلن هاجرات مسكور وبتهاجرات حوابيرا بمتكلات ودو حورات هاجرات تجزئين تتقامنت بحرن أفتق بحرن كاو حسا يخلاين كاو حاليفو زجبر من قصاصن جن نجوروا بتهاجرات هزبتات أو حدا جا سلازتو زنا إثيوبيا حدا جنيا تجبارات نخلوت هاجرات حمق قابلنا سلاز خون بلتقنا كاب تجبارات قطة محبرسة وعالم كا إثيوبيا نعيش المرحلة هاجر نخوخون ننيو ملقتو أحلفو زركب زلو بلتقنا بحرن أفتق بحرن يلو كاب الجمر كان محبرسة وعالم حيال سخونة دبلوماسية وتفعيل لنا متأي زركب وتدرون أزت نايت هاجر مينستر قداتو
ካልኦት ሰበስልጣናትን መራኸብታትን ንህዝብን መንግስትን ኤርትራ ንምህዋህ ንልዕሊ 2 ዓመት ዘካይዱ ዕውድ ፈኸራን ፈተነታትን ውርደት ጥራዩ ክዕድመሎም ክኢሉ ትምህርቲ ቴክኒክ ዊና ካብ 6 ዞባታት ሃገርና ዝመጹ ተምሃሮ ኣብ 6 ዓውድታት ማለት ህንጸት ህንጻ መካኒክ መካይን ሓፈሻዊ ስራሕ ሓጺን ኤሌክትሪክ ስራሕ ዕንጨይቲ ከምኡውን ናይ ማሽነሪ ስልጠና ይህብ ዝተፈላለዩ ድሕረ ባይታ ናይቶም ተምሃሮ ነቲ ናይ ትምህርቲ ሃዋህው ዝህብትም ኮይኑ ምትሕብባር ንምህዞ ዘተባብዒው ጎኒ ሞያዊ ትምህርቲ ከም እንግሊዝኛ ሒሳብ ፊዚክስ ከምኡውን ኬሚስትሪ ዝኣመሰሉ ኣካዳሚያዊ ትምህርትታት ምስ ኮምፒተር ኣውቶ ሲኤዲ ቴክኒካዊ ስእሊ ዝኣመሰሉ መመላእታ ትምህርትታት እውን ንተምሃሮ ይወሃቦም ካብተን 5 ናይ ቴክኒክ ኣብያተ ትምህርቲ ኣስመራ ሓጋዝ ማሕዋር ደቀ ምሓረ ቴክኒክ ኣብያተ ትምህርቲ ዊናን ተምሃሮ ንስራሕ ዘዳለዎም ፍልጠትን ክእለትን ተካፍል እቲ ቤት ትምህርቲ ካብ ኩለን ዞባታት ዝመጹ ተምሃሮ ብዛዕባ ተመሳሳልነትን ፍልልይን ሕድሕዶም ዝመሃሩሉን ዝምድና ዝሃንጽሉን መድረኽ እውን ኮይኑ የግልግል እቲ ንሓዋር ገዚፍ ኢንዳስትሪ ቁጠባ ክንቀሳቀሰልካ ዝኽእል ስትራቴጂካዊ ምንጭ ጸዓት ግን እንታይ ክኸውን ይኽእል ኣብ ዝብል ብናሽናል ኢንተረስት ዝበሃል መርበብ ሓበሬታ ኣብ ዘውፅኦ መግለጺ ብመሰረት ናይ ቀረባ መደብ መንግስቲ ኤርትራ ኣብ ጉዳይ ጸዓት ዘድሊ ዘሎ ህጹጽ ናይ 360 ሜጋዋት ጸዓት ጠለብ ምምላዩ እዚ መጠን ጸዓት ንመበገሲ ዳ እምበር እኹሉን ኣይኮነን ናይ ጸዓት ሽግር ንምፍታሕ ብዙሕ ኣማራጻት ማለት ናይ ነዳድን ተተካእ ምንጭ ጸዓትን ሪናብል ከምኡውን ናን ሪናብል ሪሶርስ ኣማራጽታት የቕርብ እዩ እንተኾነ ግን ኣብ ኤርትራ ንሓዋር ገዚፍ ኢንዳስትሪ ቁጠባ ክንቀሳቀሰልካ ዝኽእል ስትራቴጂካዊ ምንጭ ጸዓት ኒኩለሳዊ ጥራዩ ኒኩለር ኢነርጂ ናይ ማይ ሃይድሮ ፓወር ዝስሕብ ኣይኮነን ኩሉ እንተኾይኑ ኣዝዩ ድሩት እዩ ናይ ፀሓዊ ተተካእ ጸዓት ኩሉ ግዜ ርግጽነቱ ኣካታዕዩ ንፋሳዊ ጸዓት እውን ገዚፍ ወፍሪ ዘድልዮ ኮይኑ እዚ እውን ዝተወሰነ እዩ ኣገልግሎቱ ምናልባት ኣብ ከባቢ ደንከል ናይ ትሕተ ባይታዊ ጸዓት ጂኦተርማል ደሓን ውፅኢት ክህብ ይኽእል ባሕራዊ ማለት ኦሽን ተርማል ኢነርጂ ኮንቨርጅን እውን ዳህሳስ የድልዮ ብሓፈሻ ግን ንሓዋር ንኤርትራ ግዙፍ ኢንዳስትሪ ክንቀሳቀሰላ ዝኽእል ምንጭ እቲ ኣማራጺ ኒኩለሳዊ ጸዓት ጥራዩ ንግዚኡ ቁጠባ ንምብርባር ግንዞም ኣብ ላዕሊ ተጠቀሱ ምንጭታት ጸዓት ክስራሓሎምን ኩሎም ተኽእሎታት ክፍተሹን ግድን እዩ ናይ ነዳዲ ፎሲል ፊሎ ፓወር ስቴሽን ጸገማት ንመትከሊኡ ጥራይ ዘይኮነ ንምንቅስቓሱ ልዑል ዋጋ ዝሓትት እዩ ኩሉ እዋን ምስ ክብለጣ ዋጋታት ነዳዲ ዓለምና ስለዝጽሎ ናብ ተገልጋሊ ሕሱር ጸዓት ክትቐርብ ኣይትኽእልን ኢኻ ስለዚ ከም መንግስቲ ኤርትራውን ብድጎማ እዩ ዘካይዶ ድጎማ ድማ ናቱ ናይ ገዛ ርእሱ ጸገማት ኣለዎ ካላውነትን ታሕታትነትን ነጥፊኡ ጀነሬተራት ግቡእ ናይ ምዕራይ ስትራቴጂ ኣይኽተላን ግዳይ ብልሽት ኮይነን ኣብ ዘይ ግዜን ካብ ስራሕ ወጻኢ ይኾና ብዛዕባ ኣብ ነዳዲ ጸዓት ዘሎ ጸገማት ብከላ ኣየር ክሊማ ለውጢ ጉዳይና ክኸውን ኣይግባን ኤርትራ ብትካላት ኢንዳስትሪ ዋላ ክብ ዝበለት ክንተሎ ንግዚኡ ግድን ከግድሰና ኣለዎ ድዩ ከማኸ ገበርት ማዕበለት ሃገርካ ኣብ ዓለም ላድያ ምውሳኽ 22 ሜጋዋት ኣብ ሃገራዊ መስመር ናሽናል ግሪድ ካብ ቀዳማይ ገጽ መደበር ጸዓት በለዛ ፓወር ስቴሽን ብተወሳኺ ኣብ ቀረባዋን ጅምርን ስሩዕ ናይ 24 ኣገልግሎት ቀረብ ጸዓት እንተረጋጊጽና ጸዓት እዩ ዝወልድ 100 ሜጋዋት 1000 ሜጋዋት እዩ ዝወልደልካ ኩሉ ትካላት ይንቀሳቐስ ኣእምሮ ወዲ ሰብ ይንቀሳቐስ ኩሉ ይንቀሳቐስ እዚ ድማ ንቐጻሊ ዓበይቲ መደባት ጸዓት ከተተግብር ዓብይ ድፊት ይፈጥረልካ ብተወሳኺ ናይ ቀደም ፋብሪካ ቸሜንቶ 80 ሜጋዋት ይዘድልያ ስለዚ ማእከል እንደውን ርእሰን እንተኺለን እዚ ናይ ሕርጊ ጎነዛ ትካል ከንቀሳቐሳዩ ቸሜንቶ እንተሎ ድማ ንህንጸት ኣባይቲ ይኹን ሰደድ ማልስ ክርከብ እዩ ብኸምኡ ኢና ድማ ጸዓት እዩ ዝወልደልካ ዝበልናዮ ኣብ መወዳእታ ገስካስና ኣብ መዳይ ምውሓጥ ጸዓት ብመንጽረቲ ንምርማስና ኣብ ርእስና ጸኒዑ ጸንሐ ማዕቀብ ባይቶ ጸጥታን ዘሎ በይናዊ እገዳን ክንሪኦ ጽቡቕ ኮይኑ እዚ ስዕብ ድማ ዝተተግበረን ኣብ ቀረባ ግዜ ዝትግበርን ሃገራዊ መደባት ጸዓት እዩ ብዘይካዚ እቲ ሞተር ቁጠባ ከተስኣልና ኣዝዩ ዘሐጉስ መግለጺ እዩ እዚ ድማ ነቲ ኣብ ኤርትራ ተደኺሙ ጸንሐ ቀረብ ጸዓት ንምምሕያሽ ብመንግስቲ ኣብ 2021 ዝተጀመረ ምዃኑ ዝተገለጸ ፕሮጀክት ቀዳማይ ገጹ ከም ዝተዛዘመ ስራሕ ከም ጀመረን ክፍለጥ ተኻኢሉ ምዕዳል ኤሌክትሪክ ኣብ ኤርትራ እዚ ሓድሽ ስርዓት ዘርግሐ ኤሌክትሪክ ድማ ሙሉ ብሙሉ ነቲ ጸገማት ናይቲ ኤሌክትሪክ ክፈትሕ ምዃኑ ዝግለጽ ዘሎ ሕጽረት ሓይሊ ኤሌክትሪክ ኣብተን ዓበይቲ ከተማታት ከይተረፈ ብእምብረ ምዕዳልን ኣብ ገለ እዋናት ድማ ንሰሙናት ምቁራጽ ክረኣዮ ከም ዝጸንሐ ዝፍለጥ ኮይኑ ኣብዚ ሕጂ ሰዓት ግን ሙሉእ ሕውየት ተገይርሉ ናብ ናይ 24 ሰዓት ምምንጫው ክሰጋገር ምዃኑ ዘጠራጥር ኣይኮነን እቲ ብዝሓለፈ ቀዳመ ሰንበት ዝወፀ ጸብጻብ ፕሮጀክት ቀረብ ኤሌክትሪክ ኣብ መላእ ሃገር ውሕስን ርጉእን ንምግባር ዝተበገሰ ምዃኑ ኣመልኪቱ ነይሩ ኣብ ቀዳማይ ገጽ ዝተባሃለ ምትካል ምንቅስቓስን እተን ናብቲ ሃገር 3 ጀነሬተራት ካብ 29 መስከረም መትሒዘን ስራሕን ከም ጀመራ ዝተሓበረ መንግስቲ ኤርትራ ንደረጃ መነባብሮ ህዝቢ ንምምሕያሽ ቀረብ ኤሌክትሪክ ንምርጋን ዝተመዝገበ ዓወት ድማ የውሃና ክብል ኤክስ ጽሒፉ እዩ እተን ኣብ በለዛ ነዊሕ ዕድመ ዘለዎን መደበራት ሓይሊ ኤሌክትሪክ ዝተተኸላ ጀነሬተራት ብድምር
ብድምር 22 ሜጋዋት ጻሕ ዘመንጭዋ ኮይነን እዚ መጠን ጻዓት ኣብታ ሃገር ጥሙር ሰዓት ተጸንቢሩ ክብል ኣካያዲ ስራሕ ፕሮጀክት ምምሕያሽ መደባት ኤሌክትሪክ ሲቲ ኢንጂነር አብርሃም ዝገለጸ ኣብ ኤርትራ መስመር ኤሌክትሪክ ኣብ ሰፊሕ ከባቢታት ርሑቕ ገጠራትን ዝተዘርግሐ እኳ እንተኾነ እኹል ቀርብ ከም ዘይጸንሐን ኣብ ገሊኡ ድማ ንወሰንቲ ሰዓታት ዝበርህ ኮይኑ እቲ ፕሮጀክት ለዚ ንምፍታሕ ናይ 24 ሰዓት ውሕስ ኤሌክትሪክ ንምርግጋጽ ምዃኑ የመላኽት። ኣብ ኤርትራ መስመር ኤሌክትሪክ ኣብ ሰፊሕ ከባቢታት ርሑቕ ገጠራትን ዝተዘርግሐ እኳ እንተኾነ እኹል ቀርብ ከም ዘይጸንሐን ኣብ ገሊኡ ድማ ንወሰንቲ ሰዓታት ዝበርህ ኮይኑ እቲ ፕሮጀክት ነዚ ንምፍታሕ ናይ 24 ሰዓት ውሕስ ኤሌክትሪክ ንምርግጋጽ ምዃኑ የመልክት። ኤርትራ ድሕሪ ናጽነት ካብ 1991 ነትሒዛ ኣብ ቅልጡፍ ለውጢ ዝነበረትሉ ጽላህ ጸዓት ኮይኑ ኣብ ከባቢ ምጽዋዕ ገምገም ባሕሪ ሕርጊጎ ዝተተኸላ መደበር ኤሌክትሪክ ዘመንጭዋ ዝነበራ ጸዓት ኣብቲ ሃገር ሩኡይ ለውጢ ኣምጺኡ ምንባሩ ይፍለጥ። ብተወሳኺ ኣብ መጀመርታ ሰዓታት ካብ ሳንዱቕ ኩዌት ወለድ ብዘይብሉ ልቓሕ ብክቡር ናይ ወጻኢ ሸርፊ ዝተዓደገ ወይ ዝተተኸለ ሓይሊ ኤሌክትሪክ ሕርጊጎ እዩ። መደበር ኤሌክትሪክ ሕርጊጎ እቲ ኣብ መንጎ ኤርትራን ኢትዮጵያን ዝተኻየደ ደባዊ ኩናት ካብ 1998 እስካብ 2000 ብነፈርቲ ኢትዮጵያ ብዝወረደ መጥቃዕቲ ገለ ክፋሉ ኣብ ኣገልግሎት ወጻኢ ኮይኑ ነይሩ እዩ። ብዘይካዚ ኣብቲ ዝሰዓበ እገዳ ቅልውላው ሸርፊ ወጻኢ እቲ ሃገር እትካል ብሙሉእ ዓቕሚ ክንቀሳቐስ ዘኽእሎ ጽገናታት ስለዘይተገበረሉ ቀረብ ጸዓት ኤርትራ ብፍላይ ድሕሪ 2000 ዓመተ ምህረት ከንቆልቁል ከም ሰራይ እዩ ዝግለጽ። እዚ ከምዚ ኢሉ እንከሎ ሕጽረት ቀረብ ኤሌክትሪክ ኤርትራ ዳርጋ ተመሊሱ ኣብ ትሕቲ ዝብል ጽሑፍ ብ25 ሕዳር 2017 ብመርበብ ሓበሬታ ከባይቲ ከም ዝተገለጸ ምምንጫው ሓይሊ ኤሌክትሪክ ሕርጊጎ 98.6 ሚልዮን ዶላር ወጻኢታት ብምግባር ብቻይናዊ ትካል ከም ዝሰፍሕን ፍርያቱ ከም ዝውስኽ ከም ዝተገበረ ከምኡውን ብ60 ሚእታዊት ክብ ከም ዝበለን ኣብ ዘውፅኦ መግለጺ ዝገለጸ። እዚ ምዝዛም ቀዳማይ ደረጃ ሓይሊ ኤሌክትሪክ መንግስቲ ኣብ መላእ ሃገር ውሕስን ርጉእን ንምግባር ዘበግሶ ፕሮጀክት ምዃኑ ዝተገልጸ። በዚ መሰረት ኣብ ቀዳማይ ገጽ ሓይሊ ኤሌክትሪክ በለዛ ዝተተኸለ ኣብ ዝሓለፈ ወርሒ ናብ ሃገር ዝኣተዋ 3 ሓደስቲ ጀነሬተራት ኣገልግሎተን ንምሃብየን ተዳልየን ዘለዋ። እዘን ጀነሬተራት ድማ ሕርጊጎ ፓወር ስቴሽን 134 ሜጋዋት፣ በለዛ ፓወር ስቴሽን 22 ሜጋዋት፣ ፓንኮ ፓወር ስቴሽን 12 ሜጋዋት፣ ከርከበት ፓወር ስቴሽን፣ ዓሰብ ዊንድ ቱርቢን 10 ሜጋዋት፣ ዓረዛ 1.6 ሜጋዋት፣ ደቂ ኣምሓራ ሶላር ፕላንት 30 ሜጋዋት፣ ታርጌት 360 ሜጋዋት ሓይሊ ብምዕዳል ኤሌክትሪክ ከመንጭዋ እየን። ዓወት ኣማን 7 ተርታ ሒዙ ሻምፒዮን ኣፍሪቃ ትሕቲ 23 ዓመት ዓወት ኣማን ለመወጋሕታ ኣብ ዝተሰላሰለ 5 መዓልቲ ውድድር ዙርዩና 7 ደረጃ ሒዙ ምስ ቀዳሞት 10 ብሉጻት ውድድሩ ዛዚሙ። ኤርትራ ካብ ኢጋድ ኣባልነት ኣግሊላ ኢጋድ ዝሞተ ዘባዊ መጋብራዊ ውድብ ምዃኑ ዳጊም ዘረጋገጸሉ ህሞት ስለዝኾነ ኤርትራ ካብቲ ውድብ ወፂኣ ከምቲ ሓሰማት ሓፂባ ናብ ጸብሪ ዝበሃል ኢጋድ ልክዕ ከም ከልቢ ተሓፂቡ ናብ ትፍኡ ዝምለስ ውድብ እዩ። እቲ ቀንዲ ምክንያት ኤርትራ ኣባልነታ ካብ ኢጋድ ከም ትርጥርጥ ዝገበረ እቲ ውድብ ካብ ንረብሓ ሃገራት እዚ ከባቢ ካብ ምፍጻም ሓሊፉ መሳርሒ ናይ ደገ ሓይልታት ብምዃኑ እዩ። ዋና ጸሓፊ ኔቶ ማርክ ሩተ ሩስያ ኣብ ቀጻሊ ዕላማ ክትገብረና ተዳልያላ ክብል ገሊጹ። ብተወሳኺ ኣባል ሃገራት እቲ ኪዳን ህጹጽ ስጉምቲ እንተዘይወሲደን መጻኢ መንገድና ሓደጋ ዝተመልአ እዩ ክብል ሓቢሩ። ሩተ ኣብ ጀርመን ከተማ በርሊን ኣብ ዘስምዖ መደረ ሕጂ ነብስና እንኳ ሓጎሰና እንብለሉ ግዜ ዘይኮነስ ሓይልና እንሕይለሉ እዋን ክብል ተሰሚዑ። ኔቶ ዘጋጠሞ ዘሎ ሓደጋን ቅድሚ ምጅማሩ ከመይ ጌርና ደው ክነብሎ ከም እንኽእልን ክነግረኩም ሎሚ ኣብ ቅድሚኹም ደው ኢለ ኣለኹ ዝበለ እቲ ዋና ጸሓፊ ካብ ሩስያ ከቢድ መጥቃዕቲ ተሓሲቡልና ኣሎ ኢሉ። ገለ ሰባት ነቲ ስነምጎ ዝርድእዎ ይመስለንን ገለ ድማ ግዜ ብጎንና ዘሎ ይመስሎም ግን ኣይፋልን እቲ ግዜ ስጉምቲ ሕጂ እዩ ክብል ጠንቂቑ። ሩስያ ኔቶ ንዩክሬን ብዝገበሮ ደገፍ ቁጣዓ ክትገልጽ ምጽናሓ ዝዝከር እዩ። ሓይልታት ኣሜሪካ ኣብ ገማግም ቬንዙዌላ ሓንቲ መርከብ ነዳዲ ሒዞም እቲ ስጉምቲ ነቲ ኣብ መንጎ ክልቲአን ሃገራት እናገደደ ዝኸይድ ዘሎ ወጥሪ ዘዕርግ እዩ። ኣብ ማሕበራዊ መራኸብታት ዝወፀ ቪድዮ ናይቲ ስርሒት ወተሃደራት ኣሜሪካ ካብ ሄሊኮፕተር ናብ ዝባን እታ መርከብ ክወርዱ የርኢ። ነቲ ስርሒት ዝኮነነት ካርካስ ዓለም ለኻዊ ቅርሰና እዩ ክትብል ከሲሳ ፕሬዚደንት ኒኮላስ ማዱሮ ወገኑ ሃገሩ ናይ ነዳዲ ግዝኣት ከም ዘይትኸውን ብምንጻር ቁጥዑ ገሊጹ ኣሎ። ሩስያ ንቬንዙዌላ ክትድግፍ ምዃና ፕሬዚደንት ቭላድሚር ፑቲን ገሊጹ። ፕሬዚደንት ፌደሬሽን ሩስያ ቭላድሚር ፑቲን ምስ ህዝቢ ቬንዙዌላ ዘለዎ ምትሕግጋዝ ብምግላጽ ንፖሊስታት መንግስቲ ማዱሮ ዝድግፍ ምዃኑ ድማ ኣረጋጊጹ። ከም ዝፍለጥ ኣሜሪካን ቬንዙዌላን ኣብ ሓያል ወጥሪ እየን ዘለዋ።